ኣብ ምድሪ ካብ ዘለዉ ብጣዕሚ ምዕሩጋት ቦታታት እታ ሓንቲ እያ። ብዓለም እትፍለጠሉ ድማ ፑራቪዳ ወይ ድማ ንጹህ ህይወት ብዝብል መሪሕ ቃላ እዩ። ብዙሓት ሰባት ንዕረፍቲ ንጫጉላ ሽርሽርን ምስ ተፈጥሮ ንምርኻብን ናብዛ ከተማ ይወርፉ እዮም። ኮይኑ ግን ፀሓይ እንተዓርብ ናይ ቱሪስት ካሜራታት እንትጠፍኡ ካሊእ ዓይነት ህይወት ይነቅሕ። ካብቶም ምዕሩጋት ጫካታትን ካብቲ ጻዕዳ ሑጻት ገማግም ባሕራን ብድሕሪት ናይ ብኣሽሓት ዝቑፀሩ ሰባት ህይወት ዝበልዕን ብቢልዮን ዶላራት ዝቑፀር ሕቡእ ንግድን ኣሎ። ኣብዛ ሃገር ነብስኻ ንፀታዊ ርክብ ምሻጥ ሕጋዊ እንትኸውን ኮይኑ ግን ካብዚ ሕጋውነት ብድሕሪት ዘሎ ሓቂ እንታይ እዩ? ንምንታይ እዩ ኸ ብሽሓት ዝቑፀሩ ኣሜሪካውያንን ኣውሮፓውያንን ናብዛ ሃገር ዝጎርፉ? ሎማዓንቲ ካብዛ ማራኺት ከተማ ብድሕሪት ዘለዉ ታሪኻት ብሓደ ክንደስስ ኢና። ከም ዝተለመደ ድማ ነዚ ቻናል ሓደሽቲ ዝኾንኩም እንተሃሊኹም ሳብስክራይብ ብምግባር ቤተሰብ ምዃን ትኽእሉ ኢኹም። ሻንጣኹም ሒዝኩም እውን ምሳይ ምጓዓዝ ትኽእሉ ኢኹም። ዓይንኹም ዓሚትኩም ስለ ኮስታሪካ እንተሓስቡ ኣብ ኣእምሮኹም ዝመፀልኩም እንታይ እዩ? ሓምለዎት ጫካታትን ብደመና ዝተሸፈኑ ጎቦታትን ፑራቪዳ ብዝበሃል ናይቲ ሃገር መሪሕ ቃል ማለት እውን ንጹህ ህይወት እናበሉ ዝመጻደቐሉ ህይወት እዩ። ኮስታሪካ ኣብ ዓለም ሰራዊት ካብ ዘይብለን ሃገራት ሓንቲ እያ። ንናይ ኣፅዋር ካብ እትምድቦ በጀትን ላዕሊ ንተኽልታትን ንሰላምን ቀዳምነት ትህብ ፍልይቲ ዝኾነት ሃገር እያ። ኮይኑ ግን ኣብ ጻርወሲ ኣውሮፕላን መዕረፈ ረፊዶም ናብታ ከተማ ሓንብርቲ እትኣትዉ ነዚ ንጹህ ህይወት ዝተባህለ መፈክር ካሊእ መልክዕ እዩ መሓዝ ዝጅምር። ኣብ ጎደናታት እታ ዋና ከተማ ፀሓይ ክሳብ ትዓርብ ብሓምለዋይ ጫካ ድምቀት፣ ኣብ ምሸት ድማ ብናይት ክለባት ኒዮን መብራህትታት ይትኩ። ኣብኡ እቲ ኣየር ብናይ ናፍጣ ትኪ፣ ብርካሽ ሽቶን ብናይ ወዲ ሰብ ታሪኸ ገራሚ ዝኾነ ናይ ሰውነት መሸጣ ዓዳጋን ዝደመቐ እዩ። ሓደ ሓዲኦም ድማ ንኮስታሪካ ናይ ኣሜሪካውያን ታይላንድ ይብልዎ። ነገር ግን ንሕና ሎማዓንቲ ዝመፃናሉ ነቲ ምዕሩግ ገማግም ባሕራ ንምርኣይ ዘይኮነስ ኣብዛ ገነት እትመስል ሃገር ዝተሓወው መስቀልቅል ዝበሉ ህይወታት ንምፍታሽ እዩ። ዝበዝሐ ናይ ዓለምና ክፍሊ ናይ ፀታዊ ርክብ ንግዲ ምስ ሕጊ ፊት ንፊት እዩ ዝጋጩ። ኣብ ኣሜሪካ ወንጀል እዩ፣ ኣብ ኣውሮፓ ድማ ጥቡቕ ቁፅፅር ይግበረሉ። ኮስታሪካ ግን ዝተፈለየ መንገዲ እያ መሪፅ። እዚ መንገዲ ድማ ብጣዕሚ ዘገርምን ሓደገኛን ኮይኑ ተረኺበሉ። ኣብዛ ሃገር ሓንቲ ጓል ወይ ሓደ ወዲ ናይ ባዕሉ ኣካል ንገንዘብ ምሻጥ ብሕጊ የኸልክልን። ምክንያቱ ኣብ ክልተ ሰባት ማእኸል ዝግበር ናይ ውልቀ ምርጫ ተገይሩ እዩ ዝውሰድ። ኮይኑ ግን ሓደ ሳልሳይ ወገን ማለት እውን ደላሊ ነተን ነብሰን ሸይጠን ዝሓድራ ዘራኽብ ትካል ጣልቃ እንተኣትዩ እቲ ሕጊ ከም ወደሻ እዩ ዝጥንቅር። እዚ ናይ ኮስታሪካ ኣተሓዛ ዘ ኮስታሪካን ፓራዶክስ ይበሃል። እታ ሃገር ንሰብኣዊ መሰል ቅድሚያ እየ ዝህብ ዋላ እኳ እንተበለት በብዓመቱ ብ10,000 ዝቑፀሩ ወዳት ካብ ሰሜን ኣሜሪካን ኣውሮፓን ንፀውታዊ ርክብ ቱሪዝም ናብዚ ከተማ ይጎርፉ እዮም። ግሪጎ ጉልጅ ተባሂላ ብፅዋዕ ናይ ሳን ሆሴ ሰፈር ታሪኻዊ ህንፃታት ናብ ናይ ምሸት መዘናግዕታት ተቐይሮም ናይ ኣሽሓተ ዋልድ ህይወት ናብ መሸጣ ዝቐረበሉ መድረኽ እዩ። ንምርዳእ ናብ ውሽጢ ጥልቕ ኢልና ክንርኢ ከለና ነቲ ናይ ወሲብ ንግዲ ዘቃፃፅሎ ዘሎ ድሌት ጥራሕ ዘይኮነስ ልዑል ዝኾነ ናይ ኢኮኖሚ ፀገም እዩ። ኣብ ኮስታሪካ ናይ ፀታዊ ርክብ ሰራሕተኛ ኮይነን ዝሰርሓ ሰባት ዝበዝሓ ደቂ ኣንስትዮ ናይቲ ሃገር ዜጋታት ኣይኮናን። ካብ ጎረቤት ሃገር ኒካራጓይ፣ ኮሎምብያን ኣብ ቀረባ እዋን ድማ ካብ ቬንዙዌላ ብጥሜትን ብናይ ፖለቲካ ቀውሲ ምኽንያትን ዝተሰደዳ ምስኪናት እየን። ንኣብነት ንኤልያና ንውሰድ። ኤልያና ናብ ሳን ሆሴ ዝመፀትሉ ዝሐሸ ህይወት ምድላ እዩ ነይሩ። ኮይኑ ግን ሕጋዊ ናይ መንበሪ ፍቃድ ስለ ዘይብላ ስደተኛ ብምዃና ካብ ናይ ከተማ ናይ ቅንጦት ናብራ ናብ ዘይደለየቶ ዓዘቕቲ ውሽጢ እትይዋ እዩ። ነዚ ድማ ንዓኣት ሕጊ ሕጋዊት ኢኸ ምባሉ ጣልቃ ኣይኮነን። ሓደ ዓሚላ እንትብድላ ወይ እንትወቕዓ ንፖሊስ እንተመልኪታ ካብ ሃገር ክባረር እየ ብዝብል ፍርሒ ተበዲላ እያ ትተርፍ። በዚ ምኽንያት ድማ ናይ ቱሪስታት ዶላር ምስታ ስደተኛ ዘራኽብሉ እዚ ናይ ንግዲ መስመር ናይ ብዙሓት ህይወት ብስቑታ እናበልዐ ይርከብ። ኮይኑ ግን ናይዚ ታሪክ እቲ ዝኸፍአ ክፋል ገና እዩ። ናይ ፀታዊ ርክብ ንግዲ ሕጋዊ ምዃኑ ንሰብ መሰጋገርቲ ወይ ድማ ሁማን ትራፊከርስ ከም ምቹው መሕብእ ኮይኑዎም እዩ። ሓንቲ ጓል ብናይ ባዕላ ፍቃድ ትሰርሕ ከም ዘላን ብግዲ ተታሒዛ ፓስፖርታ ተመንጢላ ንንግዲ ምቕራባን ንምፍላይ ብጣዕሚ ፀጋሚ ኮይኑ እዩ።
ናይ ኣሜሪካ ቤት ጽሕፈት ጉዳያት ወፃኢ ንኮስታሪካ ሰብ ብምስጋር ደረጃ 2 ናይ ክትትል ዝውውር ዘቐመጣ ብምኽንያት እዩ። ካብዚ ብላዕሊ እውን ናይ ቱሪስታት ቁፅሪ ብዝወሰኸ ቁፅሪ ህፃናት ንፆታዊ ርክብ ንግዲ ዝውዕል እኩይ ተግባር ብሕውና ተስፋሕፍሐ መፁ እዩ። መንግስቲ 06 ብዝብል ናይ ክትትል ሕጊ ዋላ እኳ እንተዘርግሐ በብመዓልቱ በሸሓት ዝቁፀሩ ቱሪስታት ናብቲ ሃገር ብምእታዎም ነቲ ቁፅሪ ካብ ዓቕሚ ንላዕሊ ገይርዎ እዩ። ኣብዛ ገነት ትመስል ሃገር ህፃናት ብቱሪስታት ሲሳይ ዝኾናል ኣጋጣሚ ናይ ኮስታሪካ እተዝዓበየ ናይ ሕልና ቁስሊ እዩ። ፀሓይ ብፓስፊክ ውቅያኖስ እንትጠልቕ ናይ ኮስታሪካ ገማግም ባሕርታት ብጣዕሚ እዮም ደስ ዝብሉ። ኮይኑ ግን ናይቲ ባሕሪ ማዕበል ዘይምልሶ ናይ ብዙሓት ስቃይ ኣሎ። ኮስታሪካ ሕጂ እውን ናይ ሰላምን ናይ ተፈጥሮን ምድሪ ኮይና ንምቕፃል እናተቃለሰት እያ ትርከብ። መንግስትን ዝተፈላለዩ ትካላትን ነተን ደቂ ኣንስትዮ ካብዚ ህይወት ንምውፃእ ነተን ህፃናት ንምሕላውን ቀትርን ለይትን እዮም ዝሰርሑ። ኮይኑ ግን እዚ ናይ ፆታዊ ርክብ ንግዲ ክሳብ ዘሎ ድላይን ኣቕራብን ይጠፍእ። ፕሮቪዳ ወይ ድማ ንፁህ ህይወት ዝብል ቃል ንቱሪስታት ናይ ደስታ መግለፂ ነተን ሰራሕተኛታት ግን ዘይጭበጥ ሕልሚ ኮይኑ ቀሪ እዩ። ናይ ኮስታሪካ ሓቃዊ ገጽታ ብካሜራ ዝለዓሉ መንጫዕጫዕታታት ጥራሕ ዘይኮኑስ ኣብ ትሕቲ ቢልዮን መብራህትታት ዝንከራተቱ ናይ ፅባሕ ተስፎም ዝፀልሞቶም ሚስኪን ነብስታት እውን እዩ። እዚ ኩሉ ፀልማት ከም ዘሎ ኮይኑ ኣብ ትሕቲ ናይ ኮስታሪካ ሰማይ ሕጂ እውን ናይ ተስፋ ብርሃን ንምርኣይ ዝፅዕሩ ውሑዳት ኣይኮን። ናይቲ ሃገር መንግስትን ብብዙሓት መንግስታዊ ዘይኮኑ ትካላትን ማለት እውን ኤንጂኦታት ነዚ ቁፅራዊ መረዳእታ ንምፅናዕ ቆሪፆም ተላዒሎም እዩ። ኮድ ኦፍ ኮንዳክት ዝተባሃለ ሓድሽ መምርሒ ነቶም ሆቴላትን ናይ ቱሪስት መዕረፍታትን ዝኾነ ይኹን ናይ ብዝበዛ ጥርጣረታት ብፍጥነት ንሕጊ ንኸቕርቡ ዘገድድ እዩ። እቲ ኮድ ኦፍ ኮንዳክት ዝተባሃለ ሓድሽ መምርሒ ንሆቴላትን ናይ ቱሪስት መዕረፍታትን ዝኾነ ይኹን ቱሪስት ብዝዓረፈ ቁፅሪ ሕድሕድ መረዳእታ ከመዝግብዎ ከም ዘለዎም ዝብል ሓድሽ ሕጊ ወፂኡ እዩ። እዚ መምርሒ ድማ ስቁታ ንምስባር ዝተዘርግሐ ድልድል እዩ። ብዙሓት ናይ ፆታዊ ርክብ ንግዲ ክሳብ ዝቐፀለ ለውጠ የምፅን ኢሎም እዮም ዝሓስቡ። ኣብ ውሽጢ ሰፈራት እታ ከተማ ዝንቀሳቐሱ ማሕበራዊ ሰራሕተኛታት ግን ካልእ ታሪክ እዮም ዝነግሩና። እዞም ሰራሕተኛታት ኬሜልያና ንዝበሉ ደቂ ኣንስትዮ ሓድሽ ሞያን ስልጣነታትን ብምሃብ ካብ ናይ ጎደና ህይወት ወፅአን ብክብሪ ንባዕልን ንኸመሓድራ መንገዲ እናፀረጉለን እዮም ዝርከቡ። ኮይኑ ግን እቲ ሓቀኛ ለውጢ ዝመፅእ ካብ ሕጊ ምሕላው ጥራሕ ኣይኮነን፣ ካባና ካብ ሰባት ሕልና ውሽጢ እውን እዩ። ቱሪዝም ናይ ሓደ ሃገር ባህልን ተፈጥሮን መነቃቅሒ ክኸውን እናተገብኦ ናይ ሰባት ድሕንነት ከም መዘናግዒ ምጥቃም ናይ ወዲ ሰብ ውድቀት እዩ ዘርኢ። ኮስታሪካ ናይ ዓለምና ናይ ተፈጥሮ ገነት ተባሂላ ትፅዋዕ ለምለም ገረባታ ጥራሕ ዘይኮነስ ናይ ዜጋታታ ክብሪ እውን ብተወሳኺ ስለ ትሕሉ እዩ። ኣብዚ ሕጂ እዋን ደው ኢልና እንትንርኢ ኮስታሪካ ኣብ ክልተ መንገድታት ማእኸል እያ ትርከብ። እቲ ቀዳማይ መንገዲ ናይ ቱሪስታት ዶላር ጥራሕ ብምርኣይ ንብዝበዛ ኽኢላ እትነብር ሃገር እንትኾን እቲ ካልኣይ ድማ ፕሮቪዳ ናይ ዝብል ትርጉም ንኩሎም ዜጋታታ ብተግባር ዘረጋግፅ እዩ። ኣብ መጨረሻ ድማ ንዓና ዓብዪ ትምህርቲ ሂበና። ኣብ ዝኾነ ይኹን ናይ ቱሪስት መዕረፊ ድሕሪ እቲ ዘርእየና ምዕሩግ ገጽታ ዘይዝረቡ ታሪኻት፣ ዘይረኣዩ ንባዓታት፣ ዘይስምዑ ናይ ስቃይ ድምፅታት ክህሉ ከም ዝኽእሉ ምግንዛብ የድልየና። ናብ ሓደ ሃገር እንትንኸድ ቱሪስት ጥራሕ ዘይኮንና እስከም ሰብ ምሕሳብ እንትንጅምር ንገነትነታ ሓቀኛ ዋጋ ንህብ። ኮስታሪካ ምስቲ ዝተሓላለኸ ፀገማት ሓጂ እውን ምዕርግቲ እያ። ኮይኑ ግን እዚ ምዕርግና ሙሉእ ዝኾነሉ ኣብቶም ቢልዮን መብራህትታት ዝተሓዉ ምስቅልቅል ዝበሉ ህይወታት ብነፃነት ኣየር እንትትንፍሱ ጥራሕ እዩ። ክቡራት ሰማዕትና ንሎማዓንቲ ቪዛ ዘለኩም ይኹን ቪዛ ዘይብልኩም ናብ ኮስታሪካ ሒዝናኩም ተጓዒዝና ነርና። ኣብ ቀጻሊ ቪድዮና ናብ ካልእ ሃገር ሒዝናኩም ክንጓዓዝ ኢና። ክሳብ ሽዑ ሰሰናይ ንዓኹም።